ድምፂ አሰና እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ አሰና እዩ። ساعات أقيلو وغن عسل حبر سبر وغن تعاكب السبر وغن تعاكب السبر في اللي كان ستلازم سلام الهزمي تبني أخيرنا لو تغني عليكم قوام الداني أركانات قدلي أيادات متكن بصوتي مصفيتي أركانات قدلي أيادات متكن بصوتي مصفيتي كذكر بفتي عالعيلة مالي وقعي زانتا قدلي زيك مستعزري قالون دوكالي تاريخ دخيبلي سيبين يا وحيطة سليلة تمسكر سيدالت كتنتي جدان وخد كبر عبدي مرير قطب وصوتي كذكر بس حاسين قديمة وصار ومستنكر حاجة انتاي أخذ لي اتدواو قريتنا على زقاجونا نبرا نسو يكون بدعري غالب فلسفنا ስለዚህ ሕጂ ፍልስፍና ይጽናሐልና ንሕና ግን ከም ሃገር ቅድም ፍልስፍና ክንደልልና እዚያ ወሳኒት أركانات قدلي أيادات متكن بصوتي مصفيتي تسعنا سلسلات አይተገብረትን ወጥሮታ ኣብዞን ጥንቀቀሉ ዘለና ብናተይ ርእቶ ማለት እዩ ስኻብ እንታይ ርእቶ ይህልወካ ገሊኦም ከምዛ ሕጂ ቁሩባ ወስዘበልካያ ነዚ አብይ ዝገብሮ ዘሎ ኢሳያስ ከዓ ኢንዶርስ ዝገብሮ ዘሎ ዘጽድቀሉ ዘሎ ምንቅስቃስ ከም ዞባዊ አጣማምታ ገፊሕ ስትራቴጂካዊ ረኣያ ገይሮም ዝወስድዎ ዝዳናገርሉ ናይ ተሳእኑን እንተሪኢኻ ግን እቲ ናይ ኤርትራን ኢትዮጵያን ንደመር ዝብል ዘረባ ግን ብፍላይ ንኤርትራን ኢትዮጵያን ዝምልከት ምዃኑ ማለት እቲ ኮንቴክስት ማለት ነው ዝተፈለየ ምዃኑ ከነስተብለሉ ዘለና ኮይኑ ስማዓኒ ተረዲኻኒ እቲ ምስ ጅቡቲ ምስ ሱዳን ምስ ኬንያ ዝግበር ዘሎ ርክብን ምስ ኤርትራ ዝደልይዎ ዘለውን በበይኒ እዩ ንኣብነት ምድማር ምስ ኤርትራ ማለት ዓሰብ ምምቃል ማለት እዩ ክብለካ ከሎ ናብ ኩለን ብከምኡ ኣፕላይ ይገብር ማለት ኣይኮነን حقا حجي دبلوماسيا قانقا يكونن يخاطبلن دلها حصر بله هم هو كلهم شو بقطታ ዋላ ብግብሪ ተራኻየውን ውሲ ትና ኤርትራ ናይ ምሕዋስ ናይ ምጽምባር ከም ታንቶ ይጽቡቅ ጌርካ ዝገለጽካዮ ናይ ምጽምባር ናይ ምሕዋስ ናይ ሙሳድ ንሓንቲ ባዶ ምስ ሓደ ወሲኽካ ናትካ እጃምካ ናይ ምግባርን እቲ ምስ ካልኦት ግን ሚቹዋል ዝኾነ መገዲ ምቅራብን ምስ ጅቡቲ ምስ ኬንያ ምስ ሱዳን ዝገብሩዎን ዝማሳሰል ኣይኮነን ማለት እዩ ትናትና ዝተፈለየ ኣይኮነን ጽቡቕ ኣለኻ ኣይኮነን ሕጂ ናው እንዲህ መጸካለ ሊያነ አገልግሎት ተኾይኑ ኮ ጅቡቲ ኮፊልሎ ማለት ኤግዛክትሊ ጅቡቲ ካዝኾነ ይወለውን ቆሙሉ መገዲ ባቡር ከማን ሰሪሖም ለ ስለምንታይ ተዓሰብ ትድለ ዘላ ኣቀድማ ቢሎም ኮ ተኾይናት ምስ መጸ ኣምሓሩ እንታይ ዝገብሩናዮ ትግራይ عسب تمصالهم مسيلوم كويم من كم تجراي جينا سابي تفتيل الكاكو ما عاد تفرع على حين زبلون نيرهم باي هو يساتهم حجي
كمزي مواقعتناتهم مقرمني أنا نايتهم أمحرا كمزي بنوح بانديران بنوح جمهران تراي ديتناتهم قاسمتش قلتي في تراي وقولوا دبوكعتناتهم نقر هو بالمو قلتيهم كأزرهم جسوس لا يقولون نساتهم نتقراي عسب تمصالهم مسيلوا يعني بحكي بتاريخ وين يكون هنا أقول يوم جميل وشو أين الدناجر أمحرني البهال بزخون يكون تأمر نحن خاوز زخون ربح لنا حجي نساتهم تايم زحسوا نساتهم تايم زقبروا قديفنا نحن أبتنا هم نسمو تتقاملنا تقوين بجيبوا تقومي يقولون نيرهم سلام تايم بعسب كتقوموا دليهم فكر يا شنفالي لم ديم مريض أمه كم يكون حجي وين أبتنا تما تحساس بان دحر أتي خاريخا بوانነት ደረጃ እምሶም ይወዘሉ ናብ ዓሰብ ምእተው بوانነት ደረጃ ኣነ ከም ኢሉ ኣየተስፈው ምን ኢሳያስ ድብል ረኣይ ይብልኝ ኢሳያስ ኩሉ ይገብር ኢሳያስ ቢዝነስ ይስሩ ተረዲኻላ ኣብ ቢዝነስ ካኒ ካብ ብዓወት ናይ ኤርትራውያን ብስዕረት ናይ ኤርትራውያን ዝያዳ እዩ ዝኸስብ ኣብዚ እዋን እዚ ትዝለዓለ ሚሳይል ኮራፕሽን ይኮን ደሎ እንተሪኢኻ ሎም ዝትኮስ ሚሳይል የለን ኮራፕሽን ጥራይት ሚሳይል ትሪኦ እዚ ወዘካይ ዘሎ ኢሳያስ ስለዚህ بعوات ናይ ኤርትራውያን ደይኮነ ብስዕረት ናይ ኤርትራውያን ንዑጽቦ ይኽልተ ብልጭ ኣሎ ሓደ ንዑቶም ምስጢሩ ዝፈልጥዎ ሰባት እንድሕር ኣኽሳር ማቕኒኖምሉ ንሱ ደቂሱ ሓድር ካልኣይ ነገር ካኒ እሳቶም እንድሕር ለሚሶምሉ ጥራይ ደይኮነ ስቶምብን የዘለዉ ተላንዑ ኣሚኖሞ ደቂሱ ሓድር ስለዚህ ሕጂ ታይ ዝገብር ቅድም ብደቂ ኮለጉዛይ እንድሕር ይስተር ብደቂ ሰማር እንድሕር ይስተር ኮይኑ ዳዕራይ ብደቂ ሓማሴን ክስተር ከም ዘለዎ ኮይኑ ኣቡና ዲን ደቂ ሓማሴን ከም ምዃኑ ተገርካ ኮይ ዝውረን እዩ ናይ 73 ولا بدحري دمص ነገር ወደ ሐማሴን ስለዝኾነ ናዓቶም ፕሪቪሌጅ ኣነማ خلاص መራኹ ፊለኩም ኢለ ጽሒፈ ወደ ሐማሴን ኣብ ስልጣን ስለዝመፀ ንደቂ ሐማሴን ኣብ ወርቅ መንበር ዘቐምጠኩም ከይመስለኩም ከም ኢለ ጽሒፈኩ ያ ሕጂ እዝን ወደ ከምዝን ክትሪኦ ከለኻ በትንሃና ንቕሓትን በትንሃና ተሓሳስባን ንድሕሪት ይምለስ ኣለዎ ስለዚ መሓሩ ናይ ዓሰብ ተጠቀምት ብሃገር ደረጃ ዘይኮነ ሕጂ ተኸልኪሎም ፀኒሖም ሕጂ ብዋንነት ደረጃ ይመፁ ከም ዘለዉ እዮም ዝሓስቡ ዘለዉ كنفلت أدلاتنا خالحنا زيها انت لا ناي بحكي أبتي زلو ناي هاجرا وربحاتات ندحر لا خوينا نحنا قد في إثيوبيا هزني بس مسئن دي بنا هاجرات عراوين كواتينو تخاريان الله حجي كم غير تحت قتلهم كوال دحر دي قبو انتو قنع قل نساتهم كم تتقم تتراي غيرهم نفسهم كحسبوا له إيرترا كي تقرصت كي تبلت بزلاتا هاجري عيلهم كأمنوا له حجي إذا خمسة عام السرية هاجرا ودوبات كتابو زغبون كمان الله على وين السوميم سلامتاي ام حران تقولهم غنا ويانا تيتي تبلو مالا بت دوبنا السودان حمورا زي مني خاطو لزبال نحنا مس غندر زحوسنا زنبره كل مسا طرنيفات الله وذات اليواوي حجي اذن بعلو نايدو حتو خمص خلصني تاناي بادمه حتو طرا يكونن تدزار ام حرا حجي خلت مرغص يزلو نايدو حتو خلا على كله لكتم كلايتي اتطلع على زلو يدليوا غنا خاتانا يدو حتو تمصي خاتانا حتو ناي عسب حتو خيت سسلم ስለዚህ ዘልዩ ቃኒ በተሓደ ወገን ሸለ ኢሎም ማሓልፍ ኩልተ ኸልተ እንዳረገጽ ካይከውን ኣይከውንን ይብዝ ዝኾነ ይኹን ተኣምር ስለዚህ ሕጂ ዓሰብ ርእሱ ዝኻለ ሃገር ይበሉ ኣነ ኸባናዊ ንኮ ጉድለት ይረአዩ ዓሰብ ቅድሚ ሕጂ ብኮሚቴ ናይ መንግስቲ ኤርትራ ኮሚቴ ናይ ደቂ ዓፋር ኮሚቴ ናይ ደቂ ኢትዮጵያ ብኸምዚ ክትመሓደር ድብል በዓል ስልጣን ኣለኮ ሰሚዐ ቅድሚ ሕጂ እንታይ ኣምፂእዎ ነዚ ከም ዝኣመሰለ እንተልካ ኣባናዊ ንባዕሉ ትሽግርቲ ዘሎ ኮይኑ ተሰሚዕኒ በታደላ ድኻ ተሓሳስባናተይ ስለምንታይ ከም ዝኣመሰለ ሃዋፍ ገብሩለው ዞም ደቂ ኤርትራ إلى دحلوف كل أوان الله أنا المعلم حجي بزعبا حطوا نايدوب انتمسينا حجي ونواقع دا قايلن دوب مالت دمناي بزخوني كنت أمر اتدفسسنا هيدا حاسة ترى ديكوني 3 ساعة دم عفسيسنا لنا إثيوبيا 3 ساعة زغاب بزعبا قد داي نايدوبي حجي وانت نايدوب حطوا كوم يلو تطو كبير مالت هايكونا ني إسياس انت دا أمينهم كوم يلو مزخوني خوينهم صباح الغوزرة نقري قليل شقر يبولها إسياس كانوا كونتراتو ود سبتراي حجي نعو أمين أنا نخيتر أزول خوينهم دينا بارا نقر يقبروا له نبارا نقر ندحرد ليهم كوينو نحنا قسانة الله نعوم قسانة زيب ندحرد أخوينو ما جمع يحطو دبي خريد له أبز حجي نتقرأ أنا أواسيني يكون كنز غيد له تقارون تايم كيرو من قصهم حيزهم قفيلهم عنه تعالك 3 تشعات معاشهم وجوات رايخة من الناس أني حنبر 200 شحن 200 بغناه قبل زقبره أبتقرأي مسجد عاقي والله اللي خزارة سمعي حياة تخوك أبي كوب بلانه الرئيس بلد أنكو عبد أفي الكوف بلد حجي معاش يوم ذات خبز قبروه ترى أخوين أنا أعوذ من الملكات هنا يدو بحطه خقل مسانا السوين مسانا قبروه زلوهم لقري حجي مستيوم زلوه دي كونه أنا رزار بنا مستوم تقارو خنبلين أنا من تايو إسياس نتقارو أواسين وزخي زلو انت بلكا تبوليتيكا أو إيدل
حجي وين تا بوليتيكا ناي حانتا عالم تا تزارب زلا تغارو حواتو كوين إسياس حوي زبلا يقتل كاز بهالك الله أنا زاني حولنا بزحي فتواني ندينك أبا أن رأسي قوانا يتغير أنا إذا حولنا بهال بحث ما يتسكورا لنا عند حدا تغارو ندحر حواتو كوين بحك اللي مستمس حواتو توائسو دي ولا سيز مثلا حنبيلي دلو بوليتيكا صبح نقول ذات تقراي تقريني أسميني تقبر ديكم أي تقبرون كوين زولنا دلو خالوت بوليتيكينياتنا بهالتنا عناني إرترا تبهال دحر عجي يلا نقول خصاك ندي مورال كايتن كف إرترا تبهال يلا نقول لك أخلص سبسي أنت يزول كان حاسبك خالي يزول رأيك سلزي أتوشتنا زغون زلو خال نجران إذا ناي دو حطهم بقى حجي داق ما يناس إنتي أنا زريا ناي دو حطهم حجوي مود أتاخد وصحن محن ساعتان لك داق ماي ناس إنت كوينا أنا أتسمعني أبتي ساعة سلسن كن قبر زقب أنا نجار كي قبرنا يتعنينا حجهم قبر لنا إيش ياسقن حجوي معون خين قبر كانوا قال ما قدم سيو زم صوت الله ناي تاخد له جيس ميس إزي مهملي عشات مسير كادرارهم ودا اللهم تراي عند هذا أسوي مازمار يدول اللي يقولوا هزبي يطرح جهاد نصر كرائه له سلامتاي حجوني صحيح تدلي إنني عابز خساري وسات أنا هقدر أنا قال لي إتبال هيدا اللي كان أنا عادة قيمة قدي فكان يوزر أوبجكتيف وقف فترة ترى دي خلا اللي هو في هزبي يطرح قوي يدله بعيننا إسياس هر روتا أمريكا عندي خام نالبات نابوز تأساسر نديو عجزي أبز كله تقولت أنا خا درجة وريدو إساس بقالع كم ديلو كزارب مدفارو بقهد نو نا أبي كيدو وكلنا نسخا مرحنا دحر حجي دوبز بهالا يدلني وهي قد سنيو تقامي بلو نسخا بمتخكم دلايكا أنا خا كم دلايك ساب لنا مبال ذاتو حد درجة تقدم مكم تحابيو يستنفسو دا أني رمبر عاويلو همزلوم يا يقبرون نو سلامنتايو وانزي إساياس كم زقبر زلهم نالبات عنتو يبدعوا من سنات زبلو زرباونا الكان يركان دي خمسو تأساسير كان انتاي حجي نسو كم opportunity كم مچو غزي زقطرونا زوانزي سبو زربا حجي تا غزي بنفس أخيلها تا غزي تان الصغبة حزدلي وين عوتهو ولا حجي سعزي كم خطور بالسو مثل إذا معك ما مخليتان ديو زي ما تقولوا قدام يجوا خمسة ديو مسيم بر نبي حكي خمسة كونان قالوا تبايلون تاريخ الدحري تمليس كابوس إحنا قرأت له أنا كوب 100 ولا أنت زي كونه 7 سقاب 8 500 دقة في نهاية تقوم بهالزربة يعني أفتقر من الباش معرض ويكعري ويلهم فتنو هنا ما رتكاي إيش كم زيلو غوات خلو قادل كله جلسة أنت عايزين الناس التي اللي وصلوا تلاقيه خمسة خمسة دبها زربانو تقال جلسة كأننا نو تقال يخوم لكم دحريت زمو حداتي تقبروا دلهم زبلوا خلوا أنا تباك جراوند نايت وانتي خري أخلقه وتم هرات وانتي كلت اختاتي نيروهم كلت تم دك الساتات بارو تم حدا ديس إن تتم تنيرهم بيتبعوا النار من دينكم تم حدا جن تي سمان تتحسي مسائل نسوع نعوز جوفان يرمي أب صورة إرتاح متسغل لهاجن بتحدوجن إسلام أو سجمات كينات تبايل دسقالو نيروس الساعة حدا تبرتها وقالت مسمسة بتحدوجن كان يكون من ساعات 5 يكونوا بهالنير تحار ما تيهم إسياس ما تخلو محلوفاتهم دك هوا سان داتو قتلو خلو يشعو إسياس مسيو تود هوا سان بتم دك ما تحت يقتل يهدن عبزنا برو الأوان إسياس جن كأي حنس أفان تفاهم تقبلهم تحار موداتات استسان شوعاتهم كوينو متكعتهم استجمرة نحناتهم تمهارو إنا كمان زوم زقطل دلو أخواتنا ديم لمن تاكم زجيرهم تبعيلو تود خبسائي وده حرينة نقرت سنت إسوا تمهاراي زنورو ود خبسا سلام تاين تبلكاني حجي بتحدوجن تقولني تزارباي نا إثيوبيا يو سلازم إثيوبيا بتهايمانتن بتي تولدن حدث لزخونو نعاتهم قرب تبعيلو خالد يزرد غيرو تم دك خبسا يمكن نتنا إثيوبيا مجزاتي تقايمون نزنا جلزمت يمو كوميلان كم تخلوجن تقال لحرة إرتاح أنت مسيح ما بز تقتل إثيوبيا ترى بز مسيح هاني نزم كم بدأ مسؤول تهدن أنتم مهورة أبزي أيوة تجمع بخيل تتمهارة أبزي تجمع بخيل إيشيات حنت تجمع يرخل شو عايز كركات غوينو بعد دروع الجزائر سوما بإيدهم مهاب كي ترفع مسيحهم بعد مسفن حقوس هذه مم نماني خاتلو خيدو أنا بعت بزح تجمع من دينير ما عارفوا إيشيا شو مسألة قال تفهم نعود تقبلهم ما تراجع كويس كوميشنر رايت حمشة كيف لقيهم قال تنحي لهم كأمس منيستر رمضان محمد نور نوصاها غيرنا عد شاينا غاسل يدمو سلازم هجي كما يليهم يلو غينلو دحرك خميلو كان يوقع تخلر عملت حجي بوليس خون خليل نحن محروم قالنا شلل كنلو
እቶም ተወስዱ ስጉምትታት ክሪኦም ከለኹ ግን ንዓያ ካልኦም ዝወስዱኒ ሕጂ እዚ ናተይ ውልቃዊ ርእይቶ እየ ዝብል ዘለኹ ጃኒ ሕጂ እዚ ከም ሓደ ምዕራፍ ንውሰዶ ኣብ መወዳእታ ኢሳያስ ዳ ከመይ ኢኻ ትሓስቦ እንድሕር ኢልካኒ ኢሳያስ ናይ ባዕሉ ጥሉል ዝኾነ መርገፂ ወይ ክሳይ የብሉን ኣይብልኒ ምክንያቱ ንኣሜሪካ ምድጋፍ ንባዕሉ መርገፂ እዩ እቲ ኮሙኒስታት ዝበሃል ግን ባህልና ኣይኮነን ሕጂ ወይ ስጋብ ሕጂ ትመፅእ ስለ ዘላታ ነገር እቲኣ ነዚኣ ክፀቕጠላ ዝደላኒ ንሕና ኣብቲ እዋንቲ ፀረ ሃፀይነት ጤንነት ንብል ነርና ኢና ከምኡ ዝበልናሉ ምክንያት ናፅነትና ኣሜሪካ ትሕቲ ኢትዮጵያ እቲና ኢልና ስለ ዝሓሰብና ፀረ ሃፀይነት ንብል ነርና ብስምዒት ጥራይ ደይኮነስኒ ብኤም1 ኤም14 ኤም ግዛዕ ዝበሃላ ኣፅዋር ናይ ኣሜሪካ ከዓ ኢና ሽዑ ንዝበጥ ነርና F5 F86 ዝበሃላ ነፈርቲ እየን ዘብጣና ነይረን ሕጂ እዚ ጭቡጥ እዩ ኣፅዋር ናቶም ፖለቲካ ናቶም ኩሉ እቲ ምክሪ ናቶም ሃይለ ስላሴ ምስኦም ተፀጊዑ ይወግኣና ስለ ዝነበረ ንሕና ፀረ ሃፀይነት ንብል ነርና ስለምንታይ ከፀረ ፅዮንነት ኢልና ኮማንድስ ዝበሃል መፅዩ ኮማንድስ ሰብ ኣይኮነን ኣኽላባት ከይተረፈ ዓሊሙ ኣብ ኤርትራ ዓሊሙ መወዳእታ ፀረ ናይ ሰውራ ኤርትራ ናይ ተጋድሎ ሓርነት ኤርትራ ከይድ ከሎ صباح نقول نتاك مثلا نتاك ساحنا نبي قصنا إن آخر نوصل كنقول كنا نصل فتير لنا يجنا بتوانتي نحن قلت صارت شيء من ندبل ناس إلنا يكوننا بقبر نري أخو ما علم إسرائيلي بقبر نري قاعد كنا إسرائيلي نحن نري حج إزاي لازم نبرينا صار هالسينات شيء نبل نير نمبر مساعتهم باتي ناي كسرتات وين ما أيديولوجي نجار على إلنا عين برن نحن صار هالسينات شيء نبل زنبرنا إلنا تقولنا خاني إيشياس زومصونا كومونيستا سمعتنا تحساسباني أتحنت نبرت نتاع حجوين أبز بوليتيكا ديتيلز أتوقع الله تجاجي له جن أنا خفت ما ده حسبوا إذا على اعتماد على ذات إذا أنا بسخام خالت بحال ناجينا جرها شاينا خلت أنت جرها كل جزء كلهم هاتينات نايبنا وراء أتانا بريوم يدبل سلز غزبط أمان لك أتعلم تقال أيتخار إسخاخ على البطلة زين أنت كلته إزين نحنا بتبهلنا نحنا تتكلم زيننا social structure نا إرترا تريخايو إنداي تإندا سدرابيت يا تجمر بزي أخايا تهاجر تقوم إيسياس حجنا زي أصبو غير سمعوا عب سبعنا كندي يتعمل تمرد هاي زكون عب سمانياتات حنتي كوميتي قوي مانيرا تا كوميتي مصنعة سندان جاجلت بليها بمحبرة وقداي قوي مان حجي أبالات تغيروا ملا نفس وقف سدرانا إرترا كتسمع نفس وقف عدس كتصنع توم دقباتنا يتعدس بهالو بعلمانيو أبي لو تمولو ذاتهم نزغلو تصنع عليه هاجي سياسة انتايو كل جزء احنا سياسة زي نفلطو ناتي مثلي إذا مسألك تهاجر حجي تهاجر الله ناي تهاجر ويد مانا تا مينستري تزاز ندعر كوينو تا مينستري حتى كوميتة تمزز أبتا كوميتة خانا سياسة كوميتة لهم حجي إذا أتمركن مصنعة إذا مصنعة مصنعة سندان تبهال كتصنع خلا نزه ناي إرترا حبرة تسوي كتصنع خلا نفس وقف عداءاتيا نفس وقف سدرا كابي موتيو مو بقوله وقال كتصنع خلا نايسي توم نايسي هزسنع خالو أمور داتا زوم تقارلت زياتهم بقرهم زوم من حلافي يومن كوينو نتي مور داتا هاجرنت ناي إرترا خدل دلوزك على زلو مننتنا غفلتنا كسايز قبر زلو سعرهم زلو زين إرتر تحنقولهم سم ده حرام موداتا تنقر توديا شعو تمزقبهم هيبهم من إسياس نزور غزي عمس حزي إسياس كأوني هزبي إرتا كوفلطو إخو الجميل إذا فلطو إذا بهاد زربان تاي ترقمو انت بالك حجي أنا إرتراوي إزبلسي كالا أي ولد سالساي ولد كو إرتراو زخوني يلن تقراي قص إزغي سلز تقراي دي ولد نيج واكو حكيو نابدو بالنقر تدهبنا كلنا حدينا مالتي كم زيخ قبري دلس لازم نبرا حدا تأوراز تتأمل انتايو وتم دقبات كوينم 3 4 5 ولدو جنا من تاريخه بزحلف اوا كسار 4 ولدو اسكتصبصبو دبال ነገር መጽኔር ዝወጻ ሀገር ታሪኻዮ እቲ ግዚያዊ ዝባሃል ናይ ታሴራታት ቅየሪሞ በርባዕተ ወለዶ ጸብጽቡ ዝባሃል ዘረባ መጽኔሩ እንድሕር ዝከርካ ኮይኑ ዝቀረባ ግዜ ኤርትራ ናይ ዜግነት ሀገር እንዲያ እንታይ ገደሶም ሶም ሰዓ 3 4 5 ዓመት ጸብጻባ ዝጽብጽቡሲ ጸብጽብካ ትግራይ ተተደርገምካ እንታይ ይግዲ ኤርትራ ናይ ዜግነት ሀገር እንተኮይና እኮ ተወዲ انت دا ناي مننت هاجر ندحر كوينا ها روس خاله ابز حجي تسفاطين زغزغ زلو خندرغمال ولا دادو كو إيسياس ግን ታክፍት ግብርናቱ ተረዲ ካላ ነዚያ አይዙ እስከ 40 ወለዶ ድበጽ እንተ ሊخري ايد ብለና ደሎ ካበይ ተበቂሱ
ኣብታ ወረቐት ዝመፀቶ ሓንቲ ነገር ኣላ ንዓና ተስንፍ ኢሉ ዝሓሰባ ስለዚ በታ ንዓና ተስንፍ ኢሉ ዝሓስባ ነገር ስለዚ መወዳእታ ንስኻትኩም ከምዚኢኹም ክብል ስለዝደሊ ወይ ድማ በኣኽ ወቅዕ ስለዝደሊ እዩ ዝኸይድ ዘሎ ሕጂ እዚኣ ናበይ መሪሓቶ መስለካ ነቶም ናይ ብሓቂ ደቀባት ዝበሃሉ እሱ ብኣውራጅነት ካብ 73 ሒዙ ተጠቒሙሉ እዩ ኣብ ኤርትራ ኣብ ሶውራ ናይ ህዝባዊ ግንባር ናይ ህዝባዊ ሓይልታት ሽዑ ኣውራጅነት ከም ፖለቲካዊ መስመር ነውሪ እዩ ጌጋ እዩ ይበሃል እኳ እንተነበረ እቲ ህዝቢ ብኸምኡ ክትጥቀም ከም ዘይብሉ ከይፈላለ ተባሂሉ ዝበሃል ዝነበረ ኣብቲ መሪሕነት ግን ኣውራጃዊ ምሕደራታት ኣውራጃዊ ፍልልያት ይሰርሕ ነይሩ ዝከረካ ተኮይኑ መፅኦም ሓማስ ዒራ ሃይካ ተሳዒራ ዶ ከምዚ ኢሎም ብማይክሮፎን ገይሮም ተዛሪቦም ክበሃል ከሎ ዓሚቕ ዝኾነ ትርጉም ኣለዎ እዋን እቶም ሰባት ንድሕሪ ተመሊስና ካልእ ብዙሕ ነገር ኢና ክንዝክር ሕጂ ይትረፈና ኣብኡ እንድሕሪ ኣውራጅነት ይጥቀመሉ ነይሩ ኣብ 76 ከዓ ተጠቒሙላ ናብቶም ደቂ ሓማስ የመፅኡ ሕጂ ከማ እንዳለ ኣብዛ ናይ ትማሊ ናይ ጉጅለ 15 ጥፋኣት ክትከውን ከላ ሓደ ሰብኣይ ጥራይ ዘይኮነስ መምስ ሰበይቶም ምጥፋእ መፅያ ከዓ እንደገና መምስ ሰበይቶም እቶም ደቀባት ዝበሃሉ ስቕ ኢልካ እንድሕሪ ቀሪብካ ተናይ ዓንቶ ጎስያ ዝሓለፍኩ እቶም ናይ ሶቪየት ምሁራት ወይ ድማ ናይ ምብራቕ ሃገራት ምሁራት መፅኦም ሰላማውያን ነይሮም ብሞዮኦም ጥራይ ዝሰርሑ ነይሮም ኣብ ህዝባዊ ግንባር ማዕላ ከዓ ነይሩዎም ተማሂሮም ንሜዳ ክመፁ ከምታ ዝበልዋ ከዓ ገይሮም እቶም ናይ ምዕራብ ዝመፁ እሳቶም እዮም ኣግረሲቭ ነይሮም እሳቶም እዮም ካእቲ ፖለቲካዊ ስልጣን ከም ድላዮም ዝገለብጥዎ ነይሮም ከም ዓይራ ከዓ ስጋ መወዳእታ መፅያ የማነ ህበይ እንድሕር ሪኢኻዮ ምስ በዓል ዓንደ ብርሃን ክመፅእ ከሎ ኣብቲ በረኽኦም ከለዉ ተሸይሞም ዝመፁ ኮይኑ ኢና ዓይዲ ስማዓኒ ነይሩ እዋንቲ ገና ኣብቲ ህዝባዊ ግንባር ከይተሰለፉ ከለዉ ተሸይሞም ዝመፁ እዩ ዝመስለኒ ነይሩ ብሓፂሩ እንታይ ክብል ደሊ ሕጂ ንዓቶም ከም ክስታይ ብምጥቃሰይ ሕማቕ ተዘይጠቐስ መሓሸ ይኸውን ሕጂ እቶም ናይ ምዕራብ ዝበሃሉ ግን ሓያላትን ቅቡላትን ኮይኖም ዝኸዱ ነይሮም ክሳብ ሕጂ ከማ ኢላ ትኸይድ ዘላታ ነገር እያ ሕጂ እንታይ እዩ ዝርድኦ እንታይ እዩ ዝገብር ዘሎ ኢሳያስ ነዘን ስድራታት ነተን ፅባሕ ንጎነት ፖለቲካዊ ናዕቢ ከምፃ ገና ሓደ ዝተጠጀአ ፖለቲካዊ ራእይ እንዲ ዘለዎ ኢሳያስ እንተ ደስያውያን ዝብል እንተ ነዛ ናይ ትግራይ ትግርኝ ትብል ሓንቲ ነገር ኣላቶ ንዕኡ ብድሕሪ ሕጂ ዝፅበያ ኣብኣ ክዕንቅፍዎ ዝኽእሉ ሰባት ከጥፍእ ኣለዉ ክሳብ ሕጂ ከዓ እንዳጠፋእና ፀኒሕና ዋላ ሓንቲ እኮ ወጋዕ ነገር የብሉ ሕፍረት የብሉ ተኸሲስካ እውን ትወፆ ነገር እዩ ኣጋኒነ ከዓ ዝገልፅ ዘለኹ እንድሕር ዝመስሎ ኮይኑ ኣጋኒንካ እውን ክትገልፆ ይትኽእልኒ ኢኻ ተግባራት ናይ ኢሳያሳቶም ሰባት ኢሳያስ ዝገብሮ ነገር ሲ ዋላ ብናይ ሓሶት ቃላት ዋላ ብጋኒንካ ከማን ክትገልፆ ኣይትኽእልን ንሱ ዝገብሮ ነገር ንበይና ዓይነት ስለ ዝኾነ ስለዚ ስድራታትና ጠፊና እንታይ ተጠቒሙሉ ሕጂ ነዚ ነገር እዚ ኣብ ገለገለ ቅቡላትን ፍሉጣትን ዝኾኑ ስድራታት ኣብ ቢዝነስ ኣዋፊርዎም ንርኢ ኣለና ምክንያቱ ምፅእ ምሰልና ፋይናንሻሊ ሰልፍታት ከይቆማ እፈርህ ነይሩ እዩ ንሱ ስለዚ ሕጂ እንታይ ገይሩ እቲ ብሜዳ ሒዝና ዝመፃና ገንዘብ እቲ ብሜዳ ሒዝና ዝመፃና ቁም ነገር ህግር ኣቢሉ ንሱ ኣብታ ህዝባዊ ግንባርን ዲሞክራስን ፍትሕን የእትይዎ ስለምንታይ ተጋደልትና ክነጣይ ስንኩላትና ክንግብእ ብዙሕ ፕሮፓጋንዳ እዩ ነይሩ ከምኡ ይኮነን ደና ሰልፍታት ቆይመን እቶም ተጋደልትን ባዕልና ክልተ ህዝባዊ ግንባር ኣብ ክልተ ክምቀል ውሑስ ናይ ሰልፍታት ኣብነት ክኸውን ንሓስብ ነይርና ኣነ ገዛርሲ ከምኡ ኢለ ፅሒፈ ኮ ሕጂ እንተዳ ከምኡ ኮይኑ እቲ ባጀት እንድሕር እቶም ሰባት ኣብ ክልተ ተመቒልና እቲ ባጀት ከዓ መቐል ዝበሃል ሕቶ ከይመፅእ እዩ ሕጂ ከምኡ ዝገብር ነይሩ ኣብ መወዳእታ ነዚ ባጀት እዚ ብስውር ከንቀሳቀሶ ደልዩ ተጣይሶም ዝበሃሉ ተጋደልቲ ነዚ ባጀት እዚ ሒዞም ድላዮም ቁጠባዊ ምንቅስቃስ ክገብሩ ሃሪና በዚ መፅኦም ዘይበልናዮም ከለዳ ክልተ ኣውቶቡስ ሰሪድሃሉ ሓቱ እከዳ ክልተ በጣሕ ሰዲድሉ ሓዉ እከለዳ ከምዚ ገይሩሉ መድሃኒ ኣለ እዞም ትማሊ ዲበላ እናሸተቱ ዝመፁ ምሳና ተጋደልቲ ብሓንሳብ ኣብኡ ከለዉ ኣብ ሽሻይ ኣብ ገነት ሰፊሮም ስለዚ በበይና ኮይና ካፒታል ናይ ህዝባዊ ግንባር ሕጂ ነቶም ብግዳም ዝወፁ ርእሰማል ዘዋፍሩ ዝነበሩ ከዓኒ ከመይ ገይሮም ዝበልዖም በዓል መን እዮም ምሳና ይኸዱ ድማ ይከዱን ኣብቲ መፅናዕት ኣለዎ በዓል መን እዮም ተቐዳመይቲ እያ እታ ምፅናት ናይ ዘርኢ ከይትርስዓ ተዳ ካብቶም ዘይቅቡላት እንድሕር ኮይኖም ምስኦም ሸር እዩ ዝኣቱ ህዝባዊ ግንባር ንዲሞክራስን ፍትሕን ኣብ ዝኾነ ይኹን ካምፓኒ ሸር ይድኣቱ ነይሩ ሸር ምስኣተዎ ሕጂ ነቲ ብርክታት እዩ ይመጦ እሱ ፀገም ናይ ባጀት የብሉ ንሳቶም ግን ፀገም ኣለዎ ውስንነት ናይ ገንዘብ ዓቕሚ ኣለዎ ኣብ መወዳእታ በይኑ ይብሕታ ንሱ ምስ በሓታ ከምደይ ትንቀሳቐስ ይገብራ ሽዑ የጥፋእ ምክንያቱ ኣብ ኤርትራ ትበቁል ትካል ክትህሉ የብላን ቁጠባ ናይ ኤርትራ ክድምሰስ ስለ ዘለዎ ምስቲ ህዝብና ማለት እዩ ምስቲ ዝፀረተ ዓይነት መንነትና ምስኡ ክጠፍእ ኣለዎ ፖለቲካና ክጠፍእ ኣለዎ ሰብና ክጠፍእ ኣለዎ ስድራታት ክጠፍእ ኣለዎ መምስ ሰበይቶም ዝጠፍኡ ብዙሓት ሰባት ክትጥቅስ ትኽእል ኢኻ ኣብ ዝተፈላለየ እዋን ሞይቶም ክኾኑ ይኽእሉ እቶም ሰባት ተዘይኮይኑ መምስ ሰበይቶም ዝጠፍኡ
4 جنرال بحدا معلت طفيهم سمعنا أنت مقابل كبر والله بحق دنيا إثريسات تنسنادق إلى حتى تسويل كل سبب ثم ثلاث زموتوا بحساب كبيرناهم كم زيد تاريخهم تباهي لتنبيه أنا أنت مثلك حجي كي من الباش أوفساي خيد ندير دخول مع هاون كيس جمكا سنتنا هنا نتوم قال من الباش من الألكا نتوم تسمعنا تعلوم زبالو البيزنس سديدوم كاب إيرترا وسعي كوينم زنك أسعزلو إذا جن بوليتيكاوي كتابا أمبر نايب حكي تهاجروا قطبا زنك أسعزلو يكون عند هاجروا قطبا تنك أسعزكونك حجيت ليك تحجن تايو بوليتيكاوي حجي تقوام زبلنا قوام أمونغو سمعي سبيتن كتمرع خلا خاص انت اخا تقبر وعلي خا تقبر بس أمونغو خادماني شما قل لك توعل سخا تقبرو اسي تقوام نايت حدا من قستخطئون كلها اقرا قوام لك اسي توعل وطبعا عرفتو فركون كهاني قطوا وعلالو نالباش بعد ودا فلا زياده يعريم سلاز قلصو نغرزي ودا فلا صبو سايت تقبري از بعلو قلصو خيل يعني وين ابتي انفستمنت سنتر سلاز نورك يخون لك ناي قطبا حقي الله انفستمنت سنتر كبال كله وفراو حق له وفراو قوام الله وفراو قوام من عدي الله يتغيني خان نسو ግን በታጣሙ ገሬ ቀሳቀሰሉ ስለዚህ ሁሉ ሀብታማት ለምደልና ከኤርትራ ሀዲሞም ከይደም አለውቶም ናጻ ዝነበሩ ምሳቶም ካለ ከይደም ዳሃቶም ማልያ ዘይብሎም አሉ አወጻ ኮይዶም ከምዚሎም አኼባ ገሮም አብቲ ኤርትራ አቶም ከምዚሎም አኼባ ገሮም ትብል ሰዓት ኤርትራ እንታይ ዓይነት ካፒታል ከንቀሳቀሱ ይለም ኮም ዝገብሩ ከመስለና ተባይ ስለዚህ በአይነ ስድራታት በሀብት ደረጃ አخرአዩ ይሎ ተምንዑ ገለደ ይገብሩ አብቲ ሃይማኖት ተመጽያ አይነት የም ተምንዑ ገለደ ይገብሩ ድሮጽ ንዕዎ ማለት አብቲ ናይ ፖለቲካው አራያተ ያቶም ደቀባድ ባህል ባዓለም ክጾንትሎ ዘሎ አብዳአታው አቶ ክጾንትሎ አብ ኢትዮጵያ ይስገሩ አብ ገለ ይስገሩ ክጾንትሎ ከምዝ እንዳገበረ ስድራታትና ጠፊእኒ ስድራ ዝበሃል መሞቆላዊ መንነታው ዝበሃል አብ ኤርትራ እንድሕር ክትሓተት ደሊኻ ሕጂ ካብ እስላማ የብሉ ካብ ክርስቲያን የብሉ ጥርሓ ተሪፍና ኢና ኣብዛ እዋን እዚኣ ከም ዝበፅሐ ስለ ዝፈለጠ ንሱ ሕጂ ዒም ዝብል የለን እቲ ዘሎ ስልጣን ዘሎ ዝመስለና ወይ ሙታይት ነቕነቕ ኢለ ፅሒፈ ነይረ ሓደ ግዜ ሞይቶም እዮም እዚኦም ብጠጠዎም ንሪኦም ዘለና እዚኣቶም ሓደ ብነብሶም ደልዮም እዮም በዓል ዶክተር ኣሰፋው እንታይ ዝብል ነይሩ ነኖ ሓቁሆም ግን ፖለቲካዊ ስልጣን እኮ ኣይግደፍን እዩ ፖለቲካዊ ስልጣን ይምንዛዕ እዩ ስለዚ መንእሰይ ክምንዝዕ ኣለዎ ኢሎም تمنسين هت بوليتيكاو سلطان كي منزعها ابسوا اسيرهم ابسوا خاني بمصحف قدس كم الناس غيرهم سلازي حجي متاقين ساعه طاي كوين تريو اذا خمس سنه مغبرنا هذا كاين نجر كم زين ود خمس غيرنا خمس خلنا تم سر اطيب بعد ما زدف سبسي يزز تراي امر عن تاريخها اوراي تاريخها تم عبيت عدنا تمركز عيزون نتختات ما حضروا تم من سيات انا تعززت خوينا مخدو سيتي سوشيال ستراكشرنا حجي قال اتم من سيات بتم عبيت خندي يززو ثم من سياد بحالو ناي عالم زبحال تاشكنو امتا قفوم طريقه طرحه كم تترف ازي يغيرنا دلو ابزي اسلازاتو حج انتاي مانم سد الله يتجبره نعوز قوم حدا سب يله سلازي حجي ابسسان كلتان عامه مرات تداخو مغيرو اب غزي تلابايرو تداخو مغيرو تاندنت مصيح وينا حج خازا اندن زي اخدغنا خيلي يبلالو اذا حجي بتعامل ناتي بصح دلو بوليتيكا ايو بوليتيكا كن رقيق نغري አንተ ወይ ጦሳ ቢለል ካነረት ባእሲ ናይ ቀጥርታት ኢለ ካሱ ቆሚጤ ይደሉ ስለዚህ ህጂ በኸምዝ ዝኽረእ ከሎ ዋ ስማዕ እንዶ በዚ መጽ እንደይበልና ዋሕዚ ረሞ ሕጂቲ ኤሌመንታሪ ስራሕናቶም ኤሌመንታሪ ኮምቡሽታቶ ሽግለታይ ከሪኦምኒ ዋይ ሞሰሊኒ ካብ ዝዶ ከፊ ንክበሃል ፀንሑ ኮምቡሽታቶ ማንም ሰባይ ዘውርኒ ነይ ንዓና ርጓ ነፈና ንገዛርሱ ነይ ተማሊ ዞም ናይ እስልምና ምንቅስቃሳ ኣትዮም ተባሂሉ ክንደይ ተኹስን ክንደይ ጥይትን ሰሚዕና حجت مالي ناي عندنا تبخنيو بس متي اندي بلنا سيات كم زيلن ندمرالن نبلالن كبلا خلو هاد خوين سمعك كساب كندي نعيقو ورنت حزب ايرترا اسياس حجي نايناتو خي اغلنا خا تمليسو تهيمانو بوليتيكا سلازولو خاني قدمي عامه الرأي نيرو قدمي هلت عامه الرأي نيرو وزت الكاز ترأي خصاك ارن قد نفسهم يمزغوصو زلو تي اكسبوز قبرو زلوس نعانتي نايزبي سم اده كون نرسم يمزغالصو زلو اسياس مالت ግን እዚ ስለምንታይ ሕጂ ብዛዋን እዚ አኸም አገይሩ ስለዝበልካኒ ንዝغلت እንታነ ኢሳያስ ተቃዋማይ ዝበሃል ዘይብሉ ኮይኑ ምስተሰምዖ ታቡምቡ ተኩሽዋ ሕጂ ናቹራሊ ነዚ ናይ ኢሳያስ ናይ ምጽናት ውጥን ማለት እዩ ናይ ኤርትራውነት ናይ ምጽናት ውጥን ከመይ ጌርና ኢና ቀልቢስና كندحنو نخل حزب إيرتراس كما يجري نفسه خركب زخل زبل حتى يحجي كمل الكاز دلي كرمي يمكن كل تقدست نجارات كابت تزارب كايو
مبره زدلينا الله كين وحكا مالتي حصر ابيلكا تقداميتي بتنا يروح وطنا اساسي تግራይ ትግርኝ كون يخلي زبل طرطار كم دلكا تصبيت كم دلكا خاطق زلخا كمتي ترداخو خبزي اغلالصخا نو حجينا ابزي حجي زلو خنታት تري خلخا ኢሳያስ ንትግራዎት አዋሲኑ ናብ ዛዕበ ናብ ኢትዮጵያ ምሻልካ ግፋ ሓቢልዩ ዝዋሳ ዘሎ ነው መራግእቱ ናይ ገደፈን ዋላ ዳሓርክ ምለሶ ዝደልን ተኾነውንሲ መራግእቲ አይገድፍን ይዘሎና ኣብነሲ ንመራሕቲ ናይ ወያነ ነቶም ናይ ፖለቲካ ሰባት ንዓም ብፍላይ አጥቂዑ ነቲ ህዝብ ትግራይ ከማንሲ ቁሩብ ገጽ ከሪኦ አይተራየን በቃ ንዑ ኢግኖር ገይሩ ናብ ውሽጢ ኢትዮጵያ ይዋድሁ ዘሎ ናብ ቶም ኢሱ ወዳአፈይ ብሎ ዘሎ ሕጂ ንዓ ቁሩብ መብርህ ተድልያ ኮይኑ ስማዓኒ እዚ ሓንቲያ እታ ኻልኣይቲ ምናልባት ቅድሚ ምጥቃስካውን ኣብ ልበይ ነራ I don't know ንኻል መዓልቲ ሊኸ ጽንሓ ዋላ ገለይለ ቁሩብ ከጠራጠረላ ጽንሓኹ ሕቶ እንታይ መስለካ ናምነሲ ነዚ ናይ ዝሓለፈ ናይ ዶባው ኩናት አመልክትና ክንዛረብ ከለና በፍላይ ምዝ ሕጂ ኢሳያስ ምስ አምሓራ ዝገብሮ ዘሎ ምስ ስግሳግ አወዳዲርና ከመገሪዩ ኢሳያሲ እቶም ትግራዎት እዮም ዝፈልጥዎ ንህዝቢ ኤርትራ በቀረባ እቲ ኩናት ንገዛሩሱሲ ኣብ ትግራይ ተኻይሉ ንሶም እዮም ዝፈልጥዎ ንምረት ናይ ኩናት ስለዚ ትዕርቅ ዘድሊ ምስኣቶም እዩ ኢልካን ዲኻ ዋላ ባሙሁ ንስዳዊት አልዒልና ነርና ከምኡ ተመሳሳሊ ርእይቶ ነርዎ ሕጂ ነዚ አገልብጥ አሞና በኤርትራ ካተመለስ بعين ህዝብ ኤርትራ ትሪኦ ከለኻ እቲ ኣብቲ ዝተናወሐ ናይ ናጽነት ኩናት ጾር ናይቲ ውግእ ናይቲ ነዊሕ ውግእ ዝተሰከመ እቲ ኣብ ሳሕልን ባርካን ዘሎ ኤርትራዊ ሕጂ ግን ከምዚ ዝበልካዮ ኣብ ኣስመራ ምስ መፀ ተደምረናል ተባሂሉ ክዝመር ከሎ ሞኻ ህዝቢ ተቃውሞ ደይምርኣዩ በንጻሩ ናይ መሰል ሕቶ ተላዒሉ ነቶም ናይ ሓደ ነቲ ናይ ወዳዕሉ ኩነታት ሪኢኻ ኢኻ ብዓይነት ላዕለዋይ ቀጸላ ናይቲ ናይ ኣማኒ ምስልምና ክኸውን ይኽእል ዝበዝሖ ማለት እዩ ወይ ትግረ ዝዛረብ ሰብ ተተለቂሙ I don't know 120 እንዲኦም ዋላ 200 ቁጽሮም ዘይፈለጡ ጠፊኦም ኣለዉ ቶም ካድራት ማለት እዩ ነው ሕጂ ኸኣ ኣብዚ ናይ ኣቦና ሕጂ ኸኣ ሰብ ብተኽስን ብዱላን ክሽደድ ተዋዒሉ እዚ ኣብ ማእኸል ኣስመራ እዩ ዝኸውን ዘሎ ልክ ሓምታ ናይ ትግራይ ማለት እዩ ነው እቶም ዘይፈልጥዎ ሕጂ ጫውጫው ብሉለው ሕጂ ኸኣ እቲ ኣብ ዋና ጽነት ጾር ናይ ቃልሲ ዝተሰከመ ኣብ ሳሕልን ባርካን ዝነብር ህዝቢ ግን እቲ ጽምብል ናይ ናጽነት ካብ ኣስመራ እዩ ተገይሩ ንሳቶም ኣይረኣይዎን ንሳቶም ቦምባ እዮም ተቐቢሎም ሕጂ በዚ ክትሪኦ ከለኻ እቲ ሕብረተሰብና ንባዕሉሲ ኣብዚ መዳይዚ እንታይ ዓይነት ልቦና ይኸርኢ ዘለዎ ናይቲ ሓደ ስቃይ ሲልክዕ ከም ናትካ ስቃይ ጌርካ ናይ ዘይምርኣይ ኩነታት ክሳብ ክንደይ ሓደገኛ እዩ ብኸመይ ክኽእረም ዘለዎ ሕጂ እንታይ እዮም ዝብሉ ቆልዓሲ ኣበይና ንድቅስ ዲልዎ ብኸም ኣብደእተውና ዲያይላቶም ዝበሃል ኣሎ ዘረባ እንዲ ሕጂ በታ ቀዳመይቲ ክንጅምር መጀመርያ እቲ ርሑቕ ውጥንሲ እንታይ ክኸውን ይኽእል ነቶም ትግራዎት ኣዋሲንካ ዝግበር ነገር ከ እንታይ ክኸውን ተሓሳስባ ሕጂ እንታይ ኣሎ መስለካ እታ ምስ ትግራይ ተባእሶ ዘላ ንኢሳያስ እንታይ እያ እንተረኣባ ናይ ብሓቂ ናይ ርሑቕ ውጥን ምስኣቶም ኣልይዎ ኮይኑ ኸ ሓደ ተባኢሱ ድዩ ብሓቂ ዝተባኢሶም ፖለቲካ ክኾም እዩ ንመንግስቲ ኻሲ ተባኢስካ እንዳመሰልካ ኢኻ ትሕግዞ እንዳፀረፍካዮ ኢኻ ንዑ ዘድላ ሓገዝ ትገብረሉ ንመንግስትኻ ወይ ንመራሒኻ ሕጂ ተባኢሱ ድዩ ምስኣቶም ናይ ብሓቂ እንድሕር ምስኣቶም ተባኢሱ ምስ መን ስለታ ሕጂ ሓድሽ ዝምድና ገይሩሎም ምስቶም ኢትዮጵያ ኣሚንዎም ድዩ እሱ ንዓቶም ሓይሉ ርእይዎም ኣይመስለኒ ኣነት ሕጂ ዝግበር ዘሎ ነቶም ናይ ርሑቕ እዞም ናይ ትግራይ ግን ኣብ ኢትዮጵያ ዘሎ ረኣያ እንታይ ኣታ እቶም ትገብሮ ዘላ ኢትዮጵያ እንድሕር ክትብተን ዘይደልያ ኮይኑ እንታይ ኢኹም ዝገብሮ ዘሎ እንታይ ኢልና ዘርና ናበይና ክንመጽእ ስለካ ናብታ ቀጽሪ ዝብልዋ ነገር ኢና ክንመጽእ ናይ ዓባይ ኢትዮጵያ መራሒ ክኸውን እዩ ዝደልሱ ዓባይ ኢትዮጵያ እንድሕር ትተርፎ ኮይናኻ ናይ ዓባይ ትግራይ ትግርኝ መራሒ ክኸውን እዩ ዝደሊ እዚ ወላ ሓንቲ ዋጋ ዕዳጋ ኣይትድለየሉ ጭቡጥ ነገር እዚ እንተዳ ናይቲ ዓባይ ኢትዮጵያ ምስኣቶም ምስቶም ፕሮፌሰራት ተወዳዲሩ መቸም ክቅጽል ከም ዘይክእል ፈልጥ እንዲ ኢሳያስ ሕጂ እታ ዓባይ ናይ ዓባይ ኢትዮጵያ ምንዮቱ ዝነበረት መኺና እቲ ሽዑ ፋለማይና ምስ ወፃና እንተኮይኑ ምስ መፃና እንተኮይኑ
حاسبوها تግራይ ትግርኝ مسأتهم زيناي فدريشن كونفدريشن يبل كم زنبره بوانو تنويرنالو نخو ግን ትነገር حقي ሕጂ ወዲ ጥሮታ ኮልፈካ ዚኣ بحጢሩ ጽቡቅ ጌርካ እንዲ ሃጥቂስካ ዘለኻ بحጢር ቃላት ሕጂ መጀመርያ ናጽነት ኤርትራ ተባሂሉ 360 ዲግሪ ዶባ ያድልኒው አርቲፊሻሊው ገለ ተባሂሉ 360 ዲግሪ ቀዳማይ ተመሪሱ ሕጂና በዓባይ ኢትዮጵያ ገጹ ኸይዳሎ ስለዚህ ሳልሳይ ወንሲ ጽበየና ሎ ባህላ ኢኻ ሳልሳይ 360 ዲግሪ ንትግራይ ካምጽኢሉ ኣነኮን ዓኹም የኔረ ኣይሃበና ዳምር ኣይረደና ዳምር ኮም ዓይነቱን ተመጽእ ኽእሊ ባህላ ኢኻ መስለን በሓጢሩ ሓቅኻ ክመጽእ ኽእሊ ኣነ ወላ እንድሕሪት እንድሕር ተመሊስና ናይ ሃፀይ ዮሃንስ ታሪክ ዝረብ እንዲ ሃፀይ ዮሃንስ ንትግራይ ትግርኝ ክብል ከምዚ ኢሉ ሞይቱ ከምዚ እንድሕር ከምኡ ኢሉ ዝሓስብ ነይሩ ኮይኑ ናብ ሃፀይ ቴድሮስ ከይዱ ዘዋቃዕ ነገር ኣይነበሮ እንድሕር ውድድር ነይሩዎም ካብ ውድድር እዩ ናይ ትግራይ ትግርኝ ኢሉ ዘይኮነ ስልጣን ምስ መፅኻ ካልእ ዝዓበየ ዘድልየካ ትግራይ ትግርኝ ሓስብ ፀኒሑ እንተዳ ናብ ዓባይ ኢትዮጵያ ኣቢሉ ገፊዕዎም መወዳእታኻ ብማህዲ ጠቢ ሕጂ ታሪክ ናቱ ብኡ ኢና ክንሕፅሮ ከምዚ ንዓይ ትግራይ ትግርኝ ዓባይ ዝገብር እዩ ከምዚ ዝገብር ነይሩ ገለገለ ዝበሃል ካላም ፋርቂ ስልጣን ከይተረፈ ከማን ከምዚ ሕጂ ኢሳያስ ዝገብራ ዘሎ እሱ ስልጣን ዝወርሶ ሰብ ኣይነበረን ንወዲ ሓብቱ እዩ ስልጣን ሂቦ ዝራእስ መንገሻ ዝበሃል ዘሎ ወዲ ይኮነን ወዲ ሓብቱ እዩ ሕራይ ናብቲ ኣበል ስገር ናብታ ካልኣይቲ ነቲ ናብዛ ርሑቕ ውጥና ትግራይ ትግርኝ ትብል ኣተሓሳስባ ግን እሱ እንተደኣ ነታ ዓባይ ኢትዮጵያ ዘይደልያ ኮይኑ ነዚኣ ከም ዘይፀልዓ ዘበኣስ ነገር ሕጂ ኣብዚኣ ዘበኣስ ሓደ ስልጣን መናሓዘ እዩ እቲ ስልጣን መናሓዘ ኣነ ሓደ ግዜ እንታይ ለፅሒፈ ነይረ መለስን ኢሳያስ ክልቲኦም ኣብቲ ሓንቲ መርከብ እዮም ዘለዉ እታ መርከብ ናይ ሃፀይ መፀይ ማለት እያ እቲ ሓደኦም ብቅድሚት እቲ ሓደኦም ብድሕሪት ምግባሩ ጥራይ ኣብቲ ሓለዋ ክኸውን ከሎ እቲ ሓደ ንድሕሪት ይጥምት እቲ ሓደ ከዓ ንቅድሚት ይጥምት ምግባሩ ጥራይ ትክልል እዩ ሕጂ እውን ከምኡ ተሓሳስባ እያ ኣብ መወዳእታ መለስ ጎራሕ እዩ በቲ ሓደ ወገን ንዓቶም ሕራይ ክብሎም ፀኒሑ በቲ ሓደ ወገን ከዓ ሃገሩ ክዕቢ ናብ ቻይና ገፁ ጠሚቱ ንስሂም መስፍን ካብ ሚኒስተርነት ኣውፅኡ ኤምባስነት ናብ ቻይና ምስ ሰደዶ ተተኮሻሸእታ ነገር ኣብ መወዳእታ ቻይና ናብ ኢትዮጵያ ኣትያ ሕጂ ደይምለስ ኮይኑ እቲ ነገር ኣብዚ ኢሳያስ ነዚ ኣይደልዮን ከም ሰብ መጠን ከምኡ ዳ መሰለ ስምዒት የብሉን ከመይ ገርኩም ከምኡ ትብሉ ዘለኹም ኢሳያስ እንዲ ናይ ቻይና ከምዚ እንዲ ዝገብር ነይሩ ዝበሃል ዘረባ ክመፅእ ህዝቢ ኤርትራ ይኸምኡ ዶ የብሉ ህዝቢ ኤርትራ ወላ ራሻ እንድሕር ኢልና ማሕበርነታዊ ስምዒት ነይርና እንተኮይኑ ምስ በደለትና ግን ራሻ ንኾንና ክበሃል ከሎ ኣይንኹንና ኢና ዝዳእበየና ኢሳያስ እዩ ስለዚ ንሕና ናይ ኣይዲዮሎጂ ወገንነት የብልና ኣብ ህዝቢ ኤርትራ ጥራይ እንታይ እዩ ንሕና እቲ ሃገርና ከመይ ገርና ከም ንዕቢ ከመይ ገርና ከም ንሓስብ ስለንገብር ባህልና ስለዝኾነ ርእስና ምኻእዚ ባህልና እዩ ልምድና እዩ ወነንቲ ናይ መሬት ኢና ኣብዚ ተመርኪዝካ ክትሪኦ ከለኻ ኢሳያስ በቲ ባህልና ስርጢት ኣትዩ ካልእ ይገብር ኣሎ ኣብቶም ትግራይ ኣትዩ ከምኡ ክገብር ክዘሎ ከሎ ግን እፈልጥዎ እዮም ከዓ እሳቶም ስለዝፈልጥዎ ንሳቶም ከዓ ብኸመይ ከም ዝከላኸልዎ ስለዝፈልጡ ዓቕሉ ፀቢባቶ እምበር ነታ ትግራይ ትግርኝ ሰሪዑ ተረዲኻና ትግራይ ትግርኝ ሰሪዑ ናይ ዓባይ ትግራይ ትግርኛ ሃፀይ ክኸውን ድሌት ኣለዎ ከም ናተይ ትንታነ ማለት እዩ በቃ ሕጂ ናብታ ሓንቲ በል ስገር ናብታ ካልኣይቲ ነጥቢ ዘለዓልኩልካ ናብታ ደባዊ ኩናት ምስ ኣምሓራ ወዲ ዓሊ ናይ ገለመለ ዝጠቐስካ ኣላ ከምኡ ጠቐስካ ነርካ እወ ናብቲ ጾርሲ ጾር ናይ ቃልሲ ናይ ናጽነት ኤርትራ ናይቲ ቅድሚ ናጽነት ዝነበረ እዋን ህዝቢ ሳሕልን ባርካን ይፀርዎ ማለት ሲ ኩሉ ህዝቢ ኤርትራ እኳ ተጠቃለሰሉ ኣብ መሬቱ ይተኻይዱ እቲ ህዝቢ ንምሉእ ናይቲ ጉዕዞ ናይ ቃልሲ ተሰኪምዎ ቡምባታት እዚ ኩሉ ቡምባ ናይ 30 ዓመት ቃልሲ ኣብኡ ይዓሊቡ ነው ኣብቲ ግንባራት ኣብቲ ኩሉ ኣብ ሳሕልን ባርካን ሕጂ ክንሪኦ ከለና ግን ድሕሪ ናጽነት ክንሪኦ ከለና እዚ ሕጂ ዝግበር ዘሎ ምስ ኢትዮጵያ ስጋይ ስጋኻ እንዳተባሃልካ ዝግበር ዘሎ ልኡላውነት ናይ ምሻጥ ሓደጋሲ ብመንጽር ናይቲ ህዝብታት ብመንጽር ዋጋ ናይቲ ህዝቢ ናይቲ ጽዕነት ዝተሰከመ ህዝቢ ክርኦ ከሎሲ ከመይ ኢኻ ትሪኦ ከይደግመልካ ኢለ ዓንቶ ያስፋ ሓቢለ ሓቲተካ ነበርኩ ዘኻኽሪ ጽቡቕ ሕጂ እንታይ ይመስለካ መድረኻዊ ቃልሲ እንዲዩ ዝበሃል ዘሎ ሕጂ ኣብቲ ናይ መጀመርያ ስጋብ እዚ ክንከይድና ኢልካ ትኸይድ ንዑ ምስ ወዳእኻ እንደገና ካልእ መድረኻዊ ቃልሲ እንደገና ካልእ መድረኻዊ ቃልሲ ናይዚ እዋን መድረኻዊ ቃልሲ ነቲ ቅድሚ ሕጂ ንናጽነት ኢልና ተቃለስናሉ ንጅርረሉ እዋን መድረኻዊ ቃልሲ ኢና መፂና ሕጂ እዋን ምድማር ኢና መፂና ሕጂ ማለት ኣብ 62 ተመሊስና ማለት ስለዚ ሕጂ ድሮ ተረሲዖም ኮኑ ንሳቶም ብዝተፈላለየ መገዲ ብዝተፈላለየ ፖለቲከኛታት ናይ ኢሳያስ ኣተሓሳስባ ሒዞም ዘንፀባረቕዎ እንተሪኢኻዮም እቲ 9 ብሄር ዝበሃል ዘሎ ንገዛእርሱ ካልእ መልክዕ
ናይ ብሄራት ኣብ ኤርትራስ ብሄራት የለዋን ወዘተ ወዘተ ዝትሽዓተ ብሄር ትብልዎ ዘለኹም ኤርትራ የላን ኤርትራ ትባሃል ድሕሪ ሕጂ የላን ብሄራት ኣይትበልኡሉና ብሄራት ከኣኸላን ክኾና ኽእላየን ሓቂ ክኸውን ክእል እሱ ትዘረባ ንሕና እዘን ብሄራት እዚኣተን ምጅላሕ ናይ ብሄራት ንሕና ኣይኮናን ጀሚርና ስለምንታይ ነቲ ባዕሉ ደምፅኦ ንገዛእሱ ራሻይዳ ብሄር እዮም ዝበለና እኮ ኢሳያስ ዳሕረይ ነቶም ራሻይዳ ዝበሃሉ ከመይ ገይሩ ተጠቒሙሎም ካብ ቅድሚ ዓይንና ርኢና ንሱ ጥራይ ኣይኮነን ነቲ ዜግነታዊ መልክዕ ናይ ኤርትራ ንምብካል ተባሂሉ ኢሳያስ ዘይተባላሕቶ ነገር የለን ናይ ራሻይዳ ብሄር እዮም ጥራይ ዘይኮነ ቡድን ዝበሃሉ ህዝቢ ኣለዉ ኣብ ኩዌት ደቂ ኩዌት ዘይኮኑ መንነት ዝደልዩ ህዝቢ ኣለዉ ጸለምቲ ይኹኑ ዋላ ጻዓዱ ነዞም ቡድን ዝበሃሉ እቲ ናይ ኤርትራ ፓስፖርት ኩሉ ሸይጥሎም ክንደይ ሽሕ ሸይጡ ንሱ ፈልጦ ኣብ መንጎ እቲ ኤምባሲን ኣብ መንጎ እቶም ንዑ ክሸጡ ዝመፁ ክልተ ሰራሕተኛን ኩሉ ግዜ ኣይፈልጥዎ እቶም ኤምባሲስ ኣይፈልጥዎን እዮም ነይሮም ዝብል ዜና እዩ ዘለና ኣብ መወዳእታ እታ ነገር ምስ ተፈልጠት ግን እቶም ክልተ ሰባት ቀልጢፎም ክወፁ ከም ዘለዎም ተገይሩ እታ ነገር ኣብኡ ከላጠፍ እያ ስለዚ ሕጂ እዞም ቡድን ዝበሃሉ ናይ ኤርትራ መንነት ሒዞም ህዝቦም ራሻይዳ ፅምብር ኣቢሉ ኩሉ ዝገማግም ባሕሪ ጻዕዳ ብጻዕዳ ጥራይ ግጥም ከብሎ ሓሲቡ ነይሩ ማለት ኣብ ሓደ ዝተወሰነ እዋን ሕጂ ስለምንታይ ኢሳያስ ከምዚ ሓሲቡ እንተበልካ ናይ ኣጋጣሚ ተገብረ ነገር ኣይኮነን ብዓይኒ ቢዝነስ ተራእዩ ኣይኮነን ብዓይኒ ምጽናት ናይ ዘርኢ ዝብለካ ዘለኹ እዚ ምጽናት ናይ ዘርኢ ኣብ ናይ ቁጠባ ኣብ ናይ ስደተኛ ቁጠባ ተጸጊዕና ክሳብ ዘለና እዋን ኣብ ውሽጥና እውን ኣካል ናቱ እዩ ኣካል ናይ ተጠፋእትና እዩ ርእስና ከምዘይ ንኽእል ዝግበር ዘሎ ኣካል ናይ ኮም ሕጂ ስለምንታይ እዩ ከምዚ ገይሩ ነቲ ናይ ዜግነት ሃገር ክውክሉ ሓሲቡ እንተበልካ ብሱዳን ዘለዉ ደቀባት ናይ ኤርትራ ከምዚ ኣመሰሉ ክመፁ እዮም ስለዚ ሕጂ ነዞም ብትግራይ ዘለዉ ከዓ ከምዚ ገርና ክነምፆም ኢልካ ዝጋላበጥ ፖለቲካ ኣሎ ሕጂ ንሱ ከመይ ገሪኡ ደቡ ድሕዝ ከመይ ገሪኡ መልክዑ ድሕዝ ርእሱ ዝኸኣለ ነገር ኣሎ እቲ ብዙህነትን ውሕድነትን ቀሊል ይኮነ ቀሊል እዩ ብዙሕ ዘዛርብ ነገር ኣይኮነ ንኣብነት ሕጂ ኣታዊ ናይ ሃገር ኣታዊ ንብረት ወይ ገንዘብሲ ናብ ሰብ ክትመቕሎ ከለካ ናብ ሰብ ኢኻ ናብ ውልቀ ሰብ ኢኻ ትመቕሎ ፀገም እዩ ናብ ብሄር ናብ ገለ ዝበሃል እኳ ነገር የለን ሲምፕሊቲ ኢኮሽን ስለዚ ብመሰረት ብፅዒት ከዓ ትኸይድ 10,000 ዘለዋ ብሄር ናይ 10,000 ትወስድ 100,000 ዘለዋ ከዓ ናይ 100,000 ትወስድ ኖርማል ነገር እዩ ኣብቲ መስዋእቲ እውን ከምኡ እዩ ተን ዝያዳ ብዙሕ ዘለዎ ዝያዳ ሰዊአን ዝያዳ ከዓ ለፊዐን ዝያዳ ሰሪሐን ተን ውሕድ ዘለወን ከዓኒ ብመጠን ብዝሐነን እየን ሰሪሐን እዚ እኳ እቲ ነገር ካብ ሓሊፉ ተሪፉ ግን ብብሄር ብትሽዓተ ብሄር ተኮይኑ ከምዚ ክንከውን ኢና ናይ ኤርትራ ናይ ትግርኛ እያ እንድሕር ዝበሃል እንድሕር ኮይኑ እዚ ፖለቲካ ዝኣነ ይበጣሕክዎን ንዓይካ ኣይመስለንን እዩ እቲ መቃብር ኣብ ሳሕል ኣሎ ዝበልካዮ ነቲ ጅላሕ ምዕጉርቲ ነቲ ቅንጃሕ ምዕጉርቲ ነቲ ብስሚላህ ዝበለ ነቲ በስማም ዝበለ ንኩሉ ሒዙሎ ጋሲ ኣብቲ ጋሲ ዝተዓቆዩ ዘሎ ደም ከዓኒ ኤርትራዊ ደም ንከምዚ ዝኣመሰለ ነገር ሕጂ ኣነ እዞም ናይ ቀደም ተጋደልቲ ከምዚ ኢሎም ኣብ ኣጥራይ ጋማን ምስ በሉ ገለመለ ተባሂሉ ብዛዕባና ብዙሕ ክውረስ እሱ እዩ እቲ ናይ መወዳእታ ፍታሕ ንሕጂ ጥራይ ዘይኮነ ናይና ሓዋር እውን እሱ እዩ ናይ መወዳእታ ፍታሕ ኣብ ሓንቲ ሃገር ብዙህነት ውሕድነት ክትብል ትኽእል ኢኻ ኖርማል ፖለቲካ እዩ ካብኡ ሓሊፉ ተሪፉ ግን ብብሄር ኢልካ ኣይኮንካ ብሄር ትሽዓተ ብሄር ኣለዋ ኤርትራ ስለዚ ሃብቲ ሃገር ናብ ትሽዓተ ይምቀል ኢልካ ነቶም ውሑድ ዘይተኣደነ ክትቦም ነቶም ብዙሕ ህዝቢ ዘለዎም ካብ ውሑድ ክተብፅሖ ኣለዎም ማለት ኣይኮነን እዚ ከምዚ ኣመሰለ ኣከፋፍላ የለን ስለዚ ነቲ ሰብካ ብኸመይ ብልክዕ ተረድኦ ጥራያታ ተገድስ ነያ ስለዚ ምስ ሓድሽ ኩነታት ሓድሽ ፖለቲካ ይመፅእ ስለ ዘሎ እቲ ቀደም ትሽዓተ ብሄራት ኢልና ንዝምረሉ ዝነበርና ገለ ሎሚ ሳምፕል ጥራይ ኣብቲ ድምፂ ሓፋሽ ጥራይ ኢኻ ትርኢ ትኽዳውንቲ ተኸዲኖም ክስዕስዑ ገለ ከብሉ ትርኢ ብግብሪ ክትሪኦ ከለካ ግን እቲ ፖለቲካ ካልእ ኮይኑ ግና ቀንዲ ፀላኢ ናይ ኢሳያስ መን እዩ እንተበልካ ኣብ ትግራይ ኣይትኽድ ኣብ ኣምሓራ ኣይትኽድ ቀንዲ ፀላኢ ናይ ኢሳያስ ኣብታ ኤርትራ እያ ዘላ ኤርትራ ብኤርትራ ከዓኒ ኣብታ ትግርኛ እያ ቀንዲ ንበልኩኻ እቶም ደቀ ሰላም ከምሒርዎም ዲ ክትብለኒ ኢኻ ስኻ ብመጠኖም ብዙሖም ኣይመሓሮምን ስለዚ ኣብ ኤርትራ እያ ዘላ ጥራይ ንብል ከመይ ገይሩ ዝገብራ ዘለና ቅትለት ከዓኒ ነተን ስድራታት ስለ ደፅንዐን እቲ ንሃገር ኢሎም ዘቕረብዎ ትምህርቲ መፅናዕትን መቕተሊና ኮይኑ ከዓ ንህዝቢ ኤርትራ ፈልጦ እንዳለ እፅንተና ኣሎ ክሳብ እዚኣ ኢለካ ሕጂ ቀፅል ሕራይ ሞ ኣብ መወዳእታ ወዲ ጥሮታ መቸም እቲ ውዲት ናይ ኢሳያስ ከምዚ ስኻውን ኣስፊሕካ ክትጠቕሶ ፀናሕካ ንኤርትራዊ ብምቕጣን ድዩ ብምፅናት ነቲ ናይ ሕልሚ ወይ ከዓ ውዲት ናቱ ንዓባይ ኢትዮጵያ ዝምልከት ዋላ ንትግራይ ዝምልከት የሰላስል ምህላው ብጋህዲ ተቐሊዑ ኣብ ዘሎ እዋን ህዝቢ ኤርትራ ከመይ ገይሩ እዩ ህላዊኡ ኣረጋጊፁ ነዚ ውዲት ናይ ኢሳያስ ከፍሽሎ ዝኽእል እንታይ ክገብር ኣለዎ
حجي زيارة قداسيت حتى حجي تايم لك نحنا حاليا برقصتي نحنا مرقصينا وطا هاجر هون ابغلي هون زول حزبي وشتي هاجر دلو وطا دلو إلنا لينا نفعله تلك حقنياتي دليتنا هنا بلك هون قلصلنا نحنا صراحه عينت ايكونا صيونነት ايكونا ፕሮራሻይና አይኮና نحنا نت ማህበራዊ አቀራረጻና ህዝብና ዝጠቅም ጥራይና ሒዝና ንኸይ እስራኤል አይጸላትና ነው ጤናውያን ስለዝኾና نحنا በተሐደፋና ቻይና አይጸላትና ነው ሶሻል ስትራክቸር ናይ ቻይና ልክ አሎ ኣብ ቻይና ዘሎ ሕብረተሰብ ልክ ኣብ ኤርትራ ዘሎ መስነ ሰማናው ንሱ ተናዴታቶም መጎጎ ሆኖ አሎ ዘሎ መጎጎ እቲ ናይ በዓል ገብሮ ትምድሪ ንስንስ ደብሎ ቆጥን ዘለካ ተናብ ቻይና ዘለዋስ ኩሉ እንጨይታ ነገርን ከም ዝስከማ ኩሉ ተሪኻ ልክ ኣብ ተሕብሰና ዘሎ ሕጂ በትርእስኻ ምኻል ዝበሃልን በትዕቅኻ ዘይምውራትካ ኩሎም ሃፀያውያን ናይ ወረቐታ ናብርዮም ዝበሃል ሳክት ኣይኮነን ትማሊ ንሰሜን ኮርያ ኸይዱ ክሰጉ ዘሎ ርኢኻ ኢኻ ቱራምፕ ሕጂ ትማሊ እንደገና ፑቲን ኣብ ቤልጅየም ካረኺቡ ኣብዚ መፅኡ ብዙሕ ፍርፍር ነበር ሕጂ እዚ ስለዝኾነ እቲ መድረኽ ይቕየር እዩ ዘሎ ይቕየር ስለዘሎ ንሕና ንዓቶም ክጥዕሞም ኢልና ይኮንና ኢሉና ድሩዕ እወ ንዓቶም ክጥዕሞም ኢልና ይኮንና ንዓና ክጥዕመና ኢልና ንገብሮሞ ትዕቅኻ ዘይምውራት ከም ተመክሮ ክንቀስሞ ኣለና ተረዲኻላ እቲ ሶሻል ስትራክቸር ናይ ቀደም ናይ ባህርና ስለዝኾነ ክንከዶ ኣለና ንሕና ኮ ዴሳ ቻይና መፅያ ንዓና ትህበና መክሰብ ኮ የለን ወይ ድማ ተውርሰና ኮ የለን ንሕና ኮ ጤሳን ንሕና ፀልምን ዴሳን ንፈልጥ ውንና መሬት ንፈልጥ ህዝቢ ኮ ኢና ንሕና እዋን ንፈልጥ نحنا بروجرام نفلت نحنا شغلنا نفلت سوشيال لايف كاينها ስለዚህ نحنا من تمنيتنا إلا نقول رمبر نهات أينت كنوجل نسيانات كناسئب إلك همزة مخانو كنفلتهم يجبأ نتهم كاروت علم إذا حدا يخاطر نحنا كنقول رزلنا كان نحنا ما نتاع بغران حضروا نحن مغنيات يلن علم غيد يدلو تعلم غيد علم مستغيد يدلو علم كل مسألة لنا تزاي كوينو ንስኩም ፀራጽነት ፀራጽነትኩም ስለዝቦልና ኣብ እስራኤል ዘሎ ቆልዑ መንእሰያት ሕጂ እንተሪኢኻዮም ትቐንዲ ኣነ ክልተ ግዜ ኸይደ ሓደ ግዜ ቁርብ ስኻ ሓሊፍካ ንኽረኸቦ ክሓሲበ ነይሩ ሕጂ እስራኤል ሲ ኣብኡ ዘሎ ፖለቲካዊ ቅርፂ ናይቲ ዘሎ ስደተኛ እንተሪኢኻዮ እሱን ሃገሩ ዝፈቱ ሰብ ጥራይ ትኡ ዘሎ መንእሰያ ዝብለካ ዘሎ ወዲ ባሻ ያለው ኣትየ ምስኣቶም ክዛረብ የለን ወዲ ባሻ ዝጠለብኩ እዋን ወዲ ባሻ ያው ከሎ ረዓይ የለን ኣቢሉ ወዲ ባሻ ክረኽበኒ ስለዘይደለየ የለን ኢሉ ኣነ ንሱ ከዓ የሪና ያ ንፈልጥ ኣብኡ ዘሎ ፖለቲካዊ ስትራክቸር ናይቲ መንእሰይ እቲ ሕጂ ኣብ ግዳም ከም ስልዎ ዝፍትኑን ካል ነቲ ሰብ ብሓይሊ እዮም ንሳቶም ካልእ ዘይነበረ ኣብ ሓንጎሉ ዘየለ ነገር ክሰቕሩሉ ዝፍትኑ እዚ ከምዚ ኣመሰለ ፖለቲካዊ ግዳይነት ይኾኑ ኣለዎ ዞም መንእሰይ እዚኣቶም ንሳቶም ሃገራውያን ጥራይ ኣውራጃውያን ኣይኮኑ ገለ ደቂ ኮሉ ግዜ ኣሜሪካ ከወሮ ክንፋሕ ሰነ ኢኻ ትፈልጥ ትኾኑ ከምኡ ይኮነን ዝኾነ ይኹን ተኣምር ምስኡ ደተኣሳስር የለን ንሳቶም ኤርትራውያን እናባሃልቲ ጥራይ انت لا ኤርትራውነት ናቶም እጥቆም እንድሕር ተራግፉ ይድለ ኮይኑ እዚ እቲ ንሕና ንፀልኦ ዘለና ንሕና ነብስና ክንመስል ንደሊ ኣለና ንሕና ነብስና ክንመስል ከዓኒ ደድሕሪ ክስቶ ክንከይድና ባንዴራ ናይ ክስቶ ጌርካ ተቃለሰ ደድሕሪ ክንከይድ ተኮይኑ እዚ ዲፕሎማሲያዊ ርክብ እንዲሁ ፀገማይ ምኾነን ምስ ኩሎም ክንረኸብ ንኽእል ኢና ስለዚ ኣብዚ ዘለና ረኣያ ኣብ ውሽጢ ዘሎ ህዝቢ ግን እንታይ ክገብር ኣለዎ እንተበልካኒ ሓንቲ ክገብር ኣይክእልን ውሽጢ ዘሎ ህዝቢ ስለምንታይ ሓንቲ ሓሶት 50 ኣቕፋ ትሽየጥ ዘላ ሓንቲ ሓሶት ሒዝካ ተመፂኻ ክትምስሓኻ ሓንቲ ኩላ ሰው ክትበልዓ ሓሶት ሒዝካ ተደመፂኻ ግን የብልካ ተሓሶት ሕጂ ካብ ካልእ ኣይኮን ካን ትደልያ ክትምስሓ ስለ ዘለካ ተሓሶት ኣብ ገዛኻ ትደልያ ዘለኻ ሓደ ሓሙሽተ ድባል ዘረባ ሰሚዕኻ ትኸውን ቅድሚ ሕጂ ዝነበረ ናይ ተሰልፍታት ኣሰራርሓ ናቶም ሕጂ ምኻ ሓሙሽተ ሓደ እዮም ዝስልይዎ ዘለዉ ነናቶም ሓሶት ሒዞም ኮኑ ስለዚ ኣብቲ ውሽጢ ዘሎ ህዝቢ እንታይ እዩ የብሉን መተንፈሲ የብሉን እቲ ውሽጢ ዘሎ ህዝብናስ እንታይ ኮይኑ ንቐያ ይብል እንዲ ከምዚ ይብል እንዲ እብልዎ ከመይ ገሪ ንቐይ ክብል ተኹቦንያ እኳ ተንብሮ ዘላ ንዑ ገለ ነገር ተኾይኑ ኮነ ታስ ኩቦንያ ምስሕብ ደብልዋ ኣኸሉ እንድሕር ኩቦን የለን ኣብ ዓዲ ኸይድካ ሓሪስካ ተምፆ ገንዘብ ንብረት የብልካን ቶም ቤተሰብካ ሓሪሶም ዘምፅዎ ኸይድካ ቴኖ ክልተ ቴኖ ሒዝካ ተኣትወሉ ነገር የብልካን ቆልዓ ወሊድካ ልኢኽካ እቶት የብልካን ሰሪሕኻ ኸይድካ ተእትዎ የብልካን ተሰሪድካ ኸይድካ ትረኽቦ ነገር የብልካን ኣቱም ሰባት እዚኣቶም ኮ ድዛረቡ ሬሳ እዩ ኣብቲ ኤርትራ ዘሎ ህዝቢ ኣብቲ ኤርትራ ዘሎ ህዝብና ኣፍ ዘለዎ ሬሳ ኮይ እዚ ኣፍ ዘለዎ ሬሳስ እንታይ ክገብረልና ኢና ንደሊ ወይ እንታይ ክገብረልና ኢና ንፅበ ኢልካ እንድሕር ሓሲብካ ኣብኡ ተመርኮሰ እዩ ምናልባሽ ናይቶም ሓለፍቲ ፍልይ ዝበለት ገይረ ጠሚተ እየ ኣነ ምዉታይ ትነቕነቑ ኢለ ዝፀሓፍ ኩሎም ነቶም ከዋኽብቲ ዘለዎም ደብ ነቕረቕ
باللي تاديه كواخب تسعينهم زلوا مرعتين عاتهم يقوم يلو صحيح فلو ماني تهزم لازم ولا حنت تقبرك حنت تقبرك حجي بزح سبات انت يزول يا اخي ناي قراصنا حتى ينبر ابزهم مشتاتو تيلم كم زغبر كوخولنا كوم ده يكون سبايتن سبعات سللا ودين قداي سبعي كوين دلو ابزا ساعه زيا لتندق نسيو نعاتن بينن فليا بيلهم كالي ابزغو وندلو ስለዚህ ብዙ ወጣ ሀገር እንደተጠቅልሎ ሊሃውን ከአማኒኤል አብዝኾነ ይኹን ናይ ግደፍ ስራሕ ተንደቅ ንስዮ እንታይ ይገብራለዋ ኣኽሊል ድመስል ጨጉርሎ ርእሰን ዝገብርኦ ካብ ኤርትራ ድመፅእ ምስቲ ክዳውንተን ምስ ገለመለ ርኢኽ ኣብዚ ኮይኑ የዘረባ ከምዚ ወዲ ከምዝን ኣሎ እዚ ወዲ ከምዝን ገይሮም ስለ ዝበከልዎ ንሓደ ዝተወሰነ እዋን ከምኡ ኢሉ ክቅፅል ስለዚ ሕጂ እታ መሰረት ናይታ ስድራ ሰብኣይን ሰበይትን እንተኮይኖም እታ ሓሶትን ምጥልላምን መፅያ ዘለኻ ኣብቶም ስድራ ኣብቶም ሰብኣይን ሰበይትን انت جفيها عند حكوينا ابتم دقنا بسبعين تكون تخلي تودي اتانا ازي عائله حيزو سلازول خالي كان انتاي ابت حبرت تسب زغبر عبيتين مرحبو تنفصم تجن تمن سياتهم اتم كفصمو زغبو من سيات كنا بسوا تاثيرهم حجي نماني هذا مليسكا اندحري تمليسكا تغادا لاي تاريخني امز نبره ገለ ካተውሪት ፍቴኻ ከምዚ ናይ ሲም ግሪፕ ዝብሎ አባጅጎ ሲ ካልኣይ ግዜ እንተጋዳ ላይ ፈጥሮ ይምኻአለን ኢሉ ኳሲም ግሪፕ እወ ግን ከምኡ ዝገበሮ እቲ ኩነታት ንዓና ከምኡ ስለ ዝተዓመይ ኣብዚ ዋንዝ ዘሎ መንእሰይ ከምኡ ክገብር ኣይክእልኒ ዘሎ ስለንታይ ብኩሉ ተቐፊዱ ስለ ዘሎ እንታይ ደኣ ሞያታ ናይ መወዳእታ ፍታሕናና እንተ ደኣ ኮይኑ እታ እምነት ካብ ውሽጥና ኢና ንገብራ እታ እምነት ካብ ውሽጥና ኢና ንገብራ እታ ዓለም ንባዕላ ትዋጋእ ዘላ ኤሌክትሮንስ ፕሮቶንስ ዝበሃሉ ዘለዉ እንዲያ እታ ኤርትራ ፀንቲ ደቂ ኤርትራ ፃዓዱ ደቂ ኤርትራ ዝበሃሉ የብላን እዚ ግዳይ ዝገብራ ዘሎ ንሕና ክንውዳ ኢና ማዓት ኢንቨስትመንት ክስታይ ኮ መፅኦም ነይሮም ደቂ እስራኤል መፅኦም እንታይ ኣፅኒሖም ከይዶም ኣነ ባዕለይ ይፈልጥ ተረዲኻላ ሕጂ ንሓዋሩ ከምዚ ኢሎም ስለ ሓስብዋ ዘለዉ ትፅንተት ብየማን ብፀጋም ብኩሉ እዮም ኣኽቢቦምላ ከምኡ ስለ ዝኾነ ንሓደ ዝተወሰነ እዋን ክንፅመም ኢና እምነትና ጥራይ ነጥፊ ክብል ደሊ ሕጂ እምነትና ጥራይ ኣይነጥፊ እምበር ከም 61 ብረታዊ ቃልሲ በዚ ከምፁ ኢልና እንድሕር ሓሲብና ተመራፂ እሱ ነይሩ ተመራፂ ንሱ ነይሩ ግን ትግዜኦም ኩነታት ሕጂ ከምኡ ዘፍቅድ ስለ ዘይኮነ ክገብርዎ ይከኣሉ እንታይ ደኣ ክትከውን እንድሕር ሰላማዊ ሰልፊ ተገይሮም እንድሕር ብረት ደየል ኢሎም እንድሕር ከም ዘለዉ መራሕቲ ከዓ ግልበጣ እንድሕር ክገብሩ ዘይፍትኑ ኮይኖም እንታይ ክትግበር ዶ ትኸይድ ትቐፅል ግደፋ ኢሳያስ ይኸይድ ኣሎ ጉድጓድ ንፋሓሪ ኣብሉኻ ኢሳያስ ኣባሮ ፅሒዋ ኮይኑ ተሰሚዕዎ ኣሎ ድሕሪ ባዶነት እንታይ ክመፅእ ዝበልናዮ ነዚ ነይሩ ሕጂ እታ ናይ መወዳእታ ጥኢት እንታይ ክገብር ዘሎ ድሕሪ ባዶነት ኢሳያስ እንተበልካ ንሱ ሕጂ ሓደ ዝኸስበን ነገራት ኣለዋ 5 ውዕል ፈሪሙ ኣሎ ካብተን 5 ተን 2 እየን ዘድልዮ እታ ሓንቲ ቁጠባዊ እታ ሓንቲ ካብ ፀጥታዊ እታ ቁጠባዊ እንተ ደኣ ኮይኑ እዚ ኩሉ ካብ ህዝቢ ኤርትራ ዝተኣከበ ዶላር ናቱ እዚ ኩሉ ካብ ወርቂ ናይ ብሻ ዝተኣከበ ወይ ድማ ዝተፈላለየ ማዕድናት ዝተኣከበ ዶላር ናቱ ነቒዙ እንዲ ዘሎ ሕጂ ነዚ ከመይ ገይሩ ከም ዘዋፍሮ እዩ ዝቃለስ ዘሎ ቀዳመይቲ ጠለምናቱ ወይ ድማ ፕሮግራምናቱ እንታይ መገዳ ኢትዮጵያ ክሸጥዎ ሓሲቦም ነይሮም ናብ ቻይና ድዩ ናብ ገለ ሕጂ ግን ናብ ብርክታት ናብ ሃብታማት ሸይጥ ተባሂሉ ኣሎ 20 ካሚኢቲ በፂሕዋ ኣሎ ኤርትራ ኢሎም ኣለዉ ሕጂ እዚ 20 ካሚኢቲ ኢሳያስ ክገዝኦ እዩ ናይ ደቂ ኤርትራ ከይመስለካ ብሽም ኤርትራ ዕድጊ ክግበር ሕጂ ከምኡ እታ ቴሌኮሙኒኬሽን እንድሕር ፕራይቬታይዜሽን እንድሕር ኣቢሎም ኮይኖም ኣብኡ ከዓ ኣብራኽ ክህልዎ እዩ 20 ብርኪ 30 ብርኪ እንድሕር ወሲዱ ናይ ኢሳያስ ጥራይ ናይ ህዝቢ ኤርትራ ከይመስለና ከይንጋግ እቶም ኣብኡ ዘለዉ ኢትዮጵያውያን መፂኦም ናብ ኢትዮጵያ ኢንቨስት ክገብሩ እኳ ኣይኽእልን እዩ ናይ ኤርትራ ከምኡ ድፈቅድ ኣይኮነን እንተ ደኣ ከምኣ ክገብሩ ኢሎም ሓሲቦም ከዓ ክንትኩስ ክንጅምር ኢና እዚኣ ክፈልጥዎ ኣለዉ ክንትኩስ ኢና ደራፋይ ዲ ድመፅእ መጉርዕ ዲ ድመፅእ ሃይማኖተኛ እንድሕር ዳ መፂ እታ ምትኳስ ከዓ ክትመፅእ እያ ክትርኢ ኢኻ ኣብ ሓደ ዝተወሰነ እዋን ክፍንጥስዋ እዮም ደቂ ሳዋ ክሳብ ሕጂ እንቋቑሖ እታ ደሮስ ነቲ እንቋቑሖ ሙቆ ትቦ ገለ ትቦ መወዳእታ ግን ባዕሉ እዩ ዝወፅእ ሕጂ እታ ናይ መወዳእታ ዓይነት ትመፅእ ዘላ ድማ ኢሳያስ ንረብዑ ክብል ኣብታ ዝለዓለ ጫፍ በፂሕ ኣሎ ሓንቲ መዓልቲ እታ ፍታሕ ከምፅዋ እዮም ዞም ደቂ ሳዋ ምናልባሽ ሕጂ ወዲ መምህር እንታይ ዝብል ነይሩ ጠበንጆኦም ደርቢዮም ዓዶም ክኣትውለዎም እንዲ ዝብሎም ነይረ ከምኣ ዘይኮነ ጠበንጆኦም ሒዞም ገዛ ርእሶም ንመሰሎም ክረጋረገለዎም ንቐይራ ሕጂታ ነገር እዚኣ ክትመፅእ እያ ስለዚ ሕጂ እዚኣ ኣነ ንስኻ ንዛረበልና ዘለና ኣብዛ ፀባብ ግዜ መፍትሒ ፀጊማትና መፍትሒ ነና ዘለና እታ መፍትሒ ግን ፅባሕ ንጎ ባዕላ ክትመፅእ እያ ሎጂክ እዩ ሎጂክ ስለ ዝኾነ تنفحو خانا مداريا خطكوسي حدا مالتي تنفحو سوا دمو خطكوسي حدا مالتي ينفع يبزخا حجي كبابينا زلو لوطنا ኢትዮጵያ ديما مزانا وديمقراسي لو او وامالو بحالالو حجي مسالو خيد اساسي له
كما يكون عندي قلت هذا نقدر تشلبوا واحد خلاص ناي سياسة بزاف وانزي بلش عدلا ناي صتا تناي قطوا ودي الكلام تناي صتا تبال نجر قل سياسة تدليع سلام انتهى كاب إيرترا هذه مو ما بيتبقى زغودون سوز دليل سبات الله زي لك حمتي دحرنا إنك نمو سهيلة مريم كقتل كم يجري حجين السول نتيفو تبي تبقى بعلم قتال دي سدس كم يجري سياسة أفورك نتيفو خو جيرون تبلك حدا مستير له مو سهيلة مريم سياسة حمو زمدنا نيروبي نفتو أي نفتو أصيل بعرف مسي تردي هلا سلام حجين مستير خطأ كم تاني ود جورج ود جوره مستير خطأ في لكم عجيب سلام حج وين دليل سبات الله دكي إيرترا دكي إيرترا مسود إخي نعطهم دكي إثيوبيا سجل إثيوبيا مس إسياس متحواس نعاف ما حدا صبوا نجار أنت تحاسوا اللي أخويا تجاجع طبعا هو بيد إسياس أفورك ختبرزها سلسلة على بانديرا مبلبلكا أيتكم سلسلة بانديرا قال مله هو ديو لام مبلبلكا أيتكم قال جبركا أيتكم مودة أنا يوم تقرأوت كنقرأك نحنا حولنتنا نقول حولنت كل جزء قدم حيزنا حولنتنا نقول تخونا حوات أبقى جزء من أبقى جزء من زنوب سلسلة تجارو كابتخال عالم كفي وما يكون ساتهم ناس إنهم كرجال جزء لزخول لخونة تفوت أرز بوي تدلون أيديولوجيس أجمعات كم يقربون زبطوا عام الكل زي أقول عام تقولوا عملنا العام مراتهم عن يقولون قدم حجمنا ألبانيا في السفنة هنا نخطط لي لهم نيرهم ساتهم زي ألبانيا في مودة ثانية بشاينا صقيعهم كهون خل شاينا أتي شاينا نزات الله أفريقيا كلها تقاطعتي واي كم يقربون ده حج زخول ساتهم كابكالات هاجرات كفي وما يكون سلازي هاجرون كم يقربون ناس أجوروان عام الكل نحن قلنا السوم ده خلوا بدحري كالو تقاتقوينا قتلتوينا بدحري أم كم كالو خمدين قبر زفلت يعني الجزء سيزبي إترافلت يعني سلذي الساعة من معلم بدحري جزء كيف نقدر كم زي بقول فليتهم نفسهم كم يقربوا كلا خلوا تحاسبوا بالطرف كده نتودي إرتاب السماء لا يبقى قد نساتهم قداك جووات أني حميهم ني سياس حاجة زغنوان كسر عجيت أو زبلوان تغاريان أنا هم دول النتيجة لنا كل زغبروات أنهم عوش تقول وصنه عوش تيجي تقول وصنه قليل حتى أيقونه مثلنا جنرال حيلو ما فيه سمع لهم بعد إياسو بعد كيروس على ما يطفيهم كم من داله أبوتوس تجربيت أنتم بهالو تم أبالات بهال كم زين داله بزح نقدر كذي مو ده كان تعمل كوجو بزدل يدلون ساعتي أكثر الناس إنك نحاسبنا عبا إثيوبيا نحن دخلنا تسجمنا لهم تحرم الأسبوع أنت تفيه إذا نقدر زي أمو ده كانوا عما بيك أتوهم تقول حجوا ينابزون تأكيبهم دلوا تحصلوا لغة متسيع سلازم عندكم تدي أوردوا بوجن إيرتراحان تدفريه بلهم جن إذا إيرتراوي قد جيرهم مودلو كلام يزوم خلطون عندنا خلا يجي خجور الروان يقبع بشمعونة دفرنا دبهالنا جرا هواسين أنت ناقي سياس قل يخيد الله جورجوار نفحاري سلازم خانة اسمه حنقو بعلو زاتوانا در سلازم خانة بزحين سجمل كابتدنا ورنايو جمل سي سقابت لقيت أنا حاسس سقابت أحرس مثل سنين هذا دبهالنا جرا الله نحن هم دخولنا جري بالله كل سنة نفلت سنة تقال سنة دخلنا حجون كم الناس لزلنا إذا سقنا إيرترا يدو يبغى خير مثلا نقولنا بوش تدلنا بوسعي حجز نجرز متقاس إنه معلوم تم دققت المعلوم نفسهم كفتشوا تجديدهم معلوم مو أمو داتا زحش عدل كله الناي دبر إيت يدلنا أنا thank you أماني الإياسو بتعمي غني لي بتعمي مسجنك تقدر تسفنك إلى برها ودتروتا جزء ذهب كنا بسم تخاتل تدم السنة مسجنك thank you ودتروتا بتعمي غني لي أنا أماني نقول كنا راتنا خمس جيرنا خمس تمخ أنا بتعمي صبوي وتنزل له وقال ما راح تدمان معلوم إذا كانت تأتيهم نايز حالة حالي فندي حجكن إذا إكايلهم تجنا توسو قالوا تقولوا نسب الشيء مودة أنا نحنا مودة تدك إيرتراينا أول زلمنا ولا أول جزعنا ولا ترى أخينا ولا إكاي كونه مودة تو كلها تحبرها زي مثلا ناينا ولا الكون كان تجبر كأس لزوانه أنا نقول بونكم اللصو يمعت كأو علي في تاريخه إيرتران وينا دس الجماعة إيرتران وينا دس الجماعة الله يلسل زي حسب كلها أنا بمورالين بصراحة كن صبيه كن قطبه إلا ونقول هذي إيرترا وده حنكه thank you غني لنا كذكر بطرتي عالعيلة مالي وقعي زانتا قدلي زي مستعزري قالون دوكالي تاريخ دخيبلي يمسح بيسمع له يمسح هادي مرعاله
كبرات تخاتل تدمت السنة نايلوم مدب نابدي في السم صباح بخالة خستوك سامي من لسكم بسلام صنحو